ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ነቢይና ሙሓመድ ዓለይሂ ሰላቱ ወሰላም ኣብ ሓዲት እንታይ ኢሎም? "መን ዩሪድ ላሁ ብሂ ኸይረን ይፈቂሁ ፊዲን።" ረብል ዓለሚን ንሓደ ባሪኡ ኸይር እንተ ደኣ ደልዩሉ ኣብ ዲኑ ፈቂህ ይገብሮ ኢሎም። ኣብ ዲን እቲ ፍልጠት ናይ ዲንና ፍቅህ ደሎ ንዕኡ ክንፈልጥን በቲ ዝፈለጥናዮ ጌርና ክንሰርሕን ክንመሃር ኩላ ግዜን፣ እዚ ረቢ ኸይር እንተ ደኣ ደልዩልካ እዩ። ረብል ዓለሚን ንሓደ ባሪኡስ ኸይር ተደልዩሉ ይብሉ ነቢ ዓለይሂ ሰላቱ ወሰላም፣ ይፈቂሁ ፊዲን፣ ኣብ ዲን ፍቅህ ይህቦ። ወሊዛሊክ ኣልሓምዱሊላህ ረቢ ስብሓነሁ ወተዓላ ወፊቁና ንነዊሕ ግዜ ኣብዚ ናይ ፍቅህ እንሪአሉ ዘለና፣ ኣብዘን ኣርካን ልእስላም ካብ ኢቃመቱ ሰላት ጀሚርካ ክሳብ ሓጁል ቤት ዘሎ፣ እዚ ኣብቲ ኣበዋብ ናይ ፍቅህ እዮም ዝዝክርዎ ዑለማ። እዚ ፍቅህ እዚ ድማ ኩላ ግዜ ብዝወሓደ ሓንቲ መስኣላ እናፈለጥናን ብዕልሚ ኣብ ተግባር ከነውዕል፣ እዚ እዩ እቲ ዲንና ድእዘና ማለት እዩ። ኩላ ግዜ ዲንና ዲን ናይ ዕልሚ እዩ። "ፈዕለም ኣነሁ ላ ኢላሃ ኢለላህ ወስተግፊር ሊዘንቢክ" ኢሉ ረቡና ዓዘ ወጀል። ፈዕለም፣ ቅድም እታ ፍልጠት እያ ትመጽእ፣ ቅድሚ ተግባር ማለት እዩ። ወሊዛሊክ ኢማም ኣልቡኻሪ ረሕመቱላሂ ዓለይሂ ክታቦም ካብቲ ያዕኒ ሰሒሕ ዝኾነ ረሱል ዓለይሂ ሰላቱ ወሰላም ዝገብርዎ ዝነበሩን ረሱል ዓለይሂ ሰላቱ ወሰላም ዝብልዎ ዝነበሩን ኩሉ ኣኪቡልና ዘሎ ክታብ ሙባረክ ዝኾነ ሰሒሕ ኣልቡኻሪ ኣሎ። ኣብኡ እንታይ ኢሎም ኢማም ኣልቡኻሪ ረሕመቱላሂ ዓለይህ? ባብ ኣልዕልሙ ቀብለ ልቀውሊ ወልዓመል ኢሎም። ዕልሚ ቅድሚ ምዝራብካን ቅድሚ ምትግባርካን ቀዲሙ ድመጽእ ዕልሚ እዩ ኢሎም። ብድሕሪኡ እዩ ተግባር። ኢዘን ነቢ ዓለይሂ ሰላቱ ወሰላም እውን "መን ዩሪድ ላሁ ብሂ ኸይረን ይፈቂሁ ፊዲን" ኢሎም። ንሓደ ባሪኡ ረብል ዓለሚን ኸይር እንተ ደኣ ደልዩሉስ ኣብ ዲኑ ፈቂህ ይገብሮ፣ ናይ ዲን ኣፍልጦ ረቢ ይህቦ ኢሎም። እሞ ክቡራት ኣሕዋት፣ ንነዊሕ ግዜ ብቲ ናይ ሰላት ኣልጀማዓ፣ ሰላት ልጁምዓ ምስ ተዛረብና፣ ብድሕሪኡ ብቲ መጨረሻ ዝበጻሕናዮ ርእስቲ ሰላት ልዒድ እዩ ነይሩ። ሰላት ልዒድ ኣብ ጎልጎል ወጺኻ ከም ድስገድ፣ ኢላ ዑዙር እንተ ደኣ ኣሎ ኮይኑ፣ ወይ ብርቱዕ ማይ ድዩ፣ ወይ ገለ ኣጋጣሚታት ኮይኑ ኣብ መስጊድ ደኣ ትሰግድ እምበር፣ ኩላ ግዜ ኣብ ደገ ወጺኻ ከም ድስገድ፣ ከምኡ እውን ክልተ ረክዓ ምዃኑ፣ እተን ኣገባበን ናይ ሰላት ድማ እቲ ወቕቱ እውን ወቕቲ ናይ ሰላት ዱሓ ምዃኑ፣ ከምኡ እውን እዛ ዒድ እዚኣ ካብቲ ናይ ጁምዓ ፍልይ ዘብላ፣ ኣብ ጁምዓት ክኸውን እንከሎ ቅድም ኹጥባ ንሰምዕ፣ በድሕሪኡ ንሰግድ። ኣብ ዒድ ግን ቅድም ንሰግድ፣ ድሕሪኡ ድማ ኹጥባ ንሰምዕ ማለት እዩ። ከምኡ እውን ኣብዛ ናይ ሰላት ልዒድ ረክዓተይን ክትሰግድ ከለኻ ኣብተን ቀዳሞት ድሕሪ ተክቢረት ልእሕራም ተክቢራት ኣለዋ። ሰብዑ ተክቢራት መዓ ተክቢረት ልእሕራም ይብሉ ዑለማ። ከምኡ ድማ ሓሙሽተ ተክቢራት ድማ ኣብታ ካልኣይቲ ረክዓ ኣለዋ ማለት እዩ። ኣላሁ ኣክበር፣ ኣላሁ ኣክበር እንዳበልካ ታዕዚም ናይ ረቢ፣ ክብረት ናይ ረቢ፣ ልዕሊ ኩሉ ምዃኑ ረቢ ስብሓነሁ ወተዓላ፣ ኩሉ ኣብ ኢዱ ምዃኑ፣ ኩሉ ካብ ናይ ረቢ ነገር ዝዓቢ የለን። እዛ ሰላት እዚኣ እውን ረቢ ድኣዘዛኣ፣ ረቢ ድማ ሁወ ኣክበር፣ ሁወ ዓዚም። ተክቢር ዓቢ ማዕና ዘለዎ እዩ ማለት እዩ። ወሊዛሊክ ካብዚ ኣብቲ ናይ ኣብዋብ ናይ ፍቅህ ዝዝክርዎ፣ እዚ ኩሉ እዚ ይዝክሩ። ከምኡ እውን ሰሓበት ነቢ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም ከመይ ኢሎም እዮም ዝሰግዱ ነይሮም? ሓታ እታ ኢዶም ከመይ ኢሎም የንቀሳቕስዋ ነይሮም፣ ኣብ ተሻሁድ ክገብሩ ከለዉ እዛ ጻብዕቲ ኢዶም ነቢ ዓለይሂ ሰላቱ ወሰላም የንቀሳቕስዋ ነይሮም። ኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣና ሙሓመድ ረሱሉላህ ክብሉ ከለዉ ኩነታት ናይ ረሱል ልክዕ ከምዛ ሕጂ ንሪኦም ዘለና ገይሮም ኣቕሪቦምልና ማለት እዮም። ኣብቲ ሰላት ልዒድ ነቢ ዓለይሂ ሰላቱ ወሰላም ኣብታ ቀዳመይቲ ረክዓ ሰቢሕ እስማ ረቢከል ኣዕላ ይቐርኡ ነይሮም። ኣብታ ካልኣይቲ ረክዓ ድማ ሀል ኣታከ ሓዲሱ ልጋሽያ ትብል እውን ይቐርኡ ነይሮም ዝብል፣ እዚ ኩሉ እዚ ሰሓበት ነቢ ሰለላሁ ዐለይሂ ወሰለም ኣመሓላሊፎምልና። ሓደ ሓደ እውን ቃፍ ወልቁርኣን ልመጂድ ኣብታ ቀዳመይቲ ረክዓ ይቐርኡዋ ከም ዝነበሩ፣ ኣብታ ካልኣይቲ ድማ እቕተረበት ሰዓቱ ወንሸቀ ልቀመር ትብል ድማ ይቐርኡ ከም ዝነበሩ ሰሓበት ነቢ ሰለላሁ ዐለይሂ ወሰለም ኣመሓላሊፎምልና። ሕጂ እውን ረቢ ወፊቁ፣ ኣልሓምዱሊላህ፣ እቲ ኩላ ግዜ እንሰግዶ ሰላት ልዒድ ከም ፍቕህ ደኣ ንመሃሮ ኣለና እምበር፣ ከም ተግባር ግን ከምቲ ሱና ናይ ረሱል ዓለይሂ ሰላቱ ወሰላም ገይሮም ኣኢማናትና የስግዱና። ወሊላሂ ልሓምዱ ወልሚና። እዚ ኒዕማ እዚ ከምታ ንረሱል ዝረኣኻዮም፣ ከምታ ናይ ረሱል ዝሰገድዋ ከምኡ ክትሰግድ ከለኻ፣ ሃዛ ፈድሉን ዓዚም። ወሊዛሊክ እቶም ቀዳሞት ዝነበሩ እዚ ፍቕህ እዚ ኣብ መሳጊድ ይዕልምዎ። እቲ ሰብ ክመጽእ እንከሎ፣ እታ ሰላት ናይ ዒድ ክሰግዳ እንከሎ፣ ሊኣኑ ተዓሊምዋ ስለ ዝጸንሕ ክገብራ እንከሎ ብፍልጠት ይሰርሓሎ ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም እብኒ ዑመር ዘመሓላለፍዎ እንታይ ኢሎም፣ እንታይ ይብል? ካነ ነቢዩ ሰለላሁ ዐለይሂ ወሰለም ወኣቡበከር ወዑመር ዩሰሉነ ልዒደይኒ ቀብለ ልኹጥባ። ርኢኻ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣቡበከር ወዑመር ረዲየላሁ ዐንሁም፣ እዚኣቶም ከምዚ ሕጂ ንሰግዶ ዘለና ኣገባብ ከምኡ እዮም ዝሰግዱ ነይሮም። ቅድም ሰላት ይሰግዱ፣ ዳሕራይ ድማ ኹጥባ ይገብሩ ነይሮም። ወሊላሂ ልሓምድ ድማ እቲ ሱና ናይ ረሱል ኣብ ተግባር ክትግብርዎ ከለዉ መሻይኽና ንዖም ተኸቲልና እውን ክንሰግድ ከለና፣ ሃዛ ፈድል ዓዚም። ያዕኒ ረሱል ዝገበርዎ ኣብ ክልተ ግዜ ኣብ ዓመት ዒድ ዒድ ክመጽእ እንከሎ ልክዕ ከምኡ ጌርካ ክትሰግድ ብፍልጠት፣ እዚ እቲ ዝዓበየ ኒዕማ ማለት እዩ። ከምኡ እውን እንታይ ይብሉ ዑለማ፣ እዛ ሰላት ልዒድ ምስ ጀማዓ ኮይንካ ኣትስገድ፣ ንበይንኻ ኮይንካ ኣይስገድን እዩ። ወሊዛሊክ ይብሉ፣ እንተ ደኣ ሓሊፋቶ እውን ሓደ ሰብ እታ ሰላት ልዒድ ላ ዩሰኑ ዝብሉ ኣለዉ ገለ ዑለማ። ኻላስ ሓሊፋ እታ ሰላት፣ እንድሕር ደኣ ሰጊዶም ጸኒሖምኻ፣ እታ ሰላት ግዜኣ ኣኺሉ ማለት እዩ። ገለ ገለ ድማ ኣለዉ ዑለማ፣ ወላ እውን ቀዳእን እውን ትስገድ እያ ዝብሉ ኣለዉ ማለት እዮም። ላኪን ዓላ ኩሊን ኣብዚ ናይ ሰላት ልዒድ እዚ ምስ ጀማዓ ኮይንካ ጀማዓ ከይሓልፈካ እውን ጥንቃቐ ክትገብር ኣለካ ማለት እዩ። ጠብዓን ካብቲ ሱነን ናይ የውም ልዒድ ዘሎ ዩሰኑ ኣን ቱኣዳ ሰላት ልዒድ ፊ መካኒን ባሪዝን ዋስዕ፣ ኣብ ጎልጎል ሰፊሕ ዝኾነ ጎልጎል ኣብኡ ወጺኻ ክትሰግድ፣ እዚ እዩ እቲ ሱና። ኣነቢ ዓለይሂ ሰላቱ ወሰላም እተን ዝበለጻ መሳጊድ ናይ መካን ናይ መዲናን መስጂድ ኣልኣቕሳን ኣለዋ። መዲና ነቢ ዓለይሂ ሰላቱ ወሰላም መስጂዲ ሃዛ ተዕዲሉ ብ1000 ሰላት ኢሎም። ኣብታ መስጊድ ናይ ረሱል ከይድካ ትሰግዳ ረክዓተይን ከም ኣብ ካሊእ መሳጊድ ትሰግዶን ኣብኣ ትሰግዳ እታ ክልተ ረክዓ ክንዲ 1000 ሰላት እያ። ኣብ መካ ድማ ክንዲ 100,000 ሰላት ትኾነልካ ማለት እዩ። የውም ልዒድ ክኸውን ከሎ ግን ኩሉ ነቢ ዓለይሂ ሰላቱ ወሰላም ኣብ መዲና እንከለዉ ካብታ መስጊዶም ወፂኦም ኣብ ስፍሕ ዝበለ ጎልጎል ሙሰላ ነይርዎም ኣብኡ ከይዶም እዮም ዝሰግድዎ ነይሮም። ወሃዛ ሁወ ሱና ማለት እዩ። ጠብዓን ካብቲ ሱነን ዑለማእ ዝዝክርዎ ኣብ ናይ ፍቅህ ማለት እዩ፣ ወይሰኑ ተቅዲሙ ሰላት ልኣድሓ ወተእኺሩ ሰላት ልፍጥር ይብሉ። ጠብዓን ወቅቱ ኣብቲ ወቅቲ ናይ ሰላት ዱሓ እዩ፣ ከምቲ ንሰግዶ ኩላ ግዜ ማለት እዩ። ላኪን ኣድሓ ክኸውን ከሎ ቁሩብ ኣቐድም ከተብሎ ኣብቲ ኣወል ወቕታ ትሰግድ፣ ምእንትን ኡድሕያ ሰብ ሓሪዱ ካብኡ ምእንቲ ክበልዕ። ከምኡ ድማ ዒድ ኣልፍጥር ድማ ኣፍጢሩ ስለ ድመጽእ ሰብ ድማ ዕድል ንኽረክብ ድማ ቁሩብ ኣደንጉ ተብላ ድማ ኢሎም ይዝክርዎ ማለት እዮም። ወኣን ያእኩላ ቀብለ ልኹሩጅ ሊሰላት ልፍጥር፣ ዒድ ኣልፍጥር እንተ ደኣ ኮይኑ እቲ ዝበለጸ ገለ ተምሪ በሊዕካ ክትወጽእ እንከለኻ ማለት እዩ። ከምኡ እውን ኣብ ዒድ ኣልኣድሓ ክኸውን ከሎ ከይበላዕካ ትኸይድ እሞኒ የውመ ናሕር ስለ ዝኾነ ካብቲ ሕርዶ ዝሓረድካዮ በጊዕ ድዩ ከብቲ ድዩ እተን ተሓረዳ ካብኡ ክትበልዕ እንከለኻ ድማ ዝበለጸ ማለት እዩ። ወዩሰኑ ኣተብኪር ፊ ልኹሩጅ ሊሰላት ልዒድ፣ ሰላት ልዒድ ቀልጢፍካ ክትዳሎ፣ ቀልጢፍካ ክትከይድ፣ እዚ እቲ ካብቲ ሱና ዝኾነ ማለት እዩ። ምኽንያቱ ቅድም ኢልካ እውን እንተ ደኣ ኸይድካ እውን ምስቲ ኢማም ኣብቲ ጥቕኡ እውን ከተርክብ ስለ ትኽእል፣ ሰላት ልዒድ ምቅድዳም ኣድላዩ እዩ ማለት እዩ። ወዩሰኑ ኣን የተጀመለ ልሙስሊም፣ ዒድ ክኸውን ከሎ እቲ ዝበለጸ ክዳንካ ክትክደን፣ ከምኡ እውን ክትሕጸብ፣ የቕተሲል ወየልበስ ኣሕሰኑ ስያብ፣ እታ ዝበለጸት ዘላትካ ክዳን ትኽደን፣ ወየተጠየብ፣ ጨና ክትገብር። እዚ ኩሉ እዚ ካብቲ ሱናታት ናይ የውም ልዒድ እዩ። ከምኡ እውን ከምቲ ኩላ ግዜ እቶም ዑለማ መሻይኽና ኹጥባ ዝገብርዎ ማለት እዩ፣ ዓም ዝኾነ ናይ ሰደቀት ልፍጥር ዘዘኻኽር ድዩ፣ ከምኡ ድማ ናይ ኡድሕያ ፈድል ዘዘኻኽር ድዩ፣ ከምኡ እውን ተክቢር ዝግበረሉ እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ልበቀራ ድሕሪ እታ ናይ ኣየት ስያም፣ ድሕሪ ስያም ረመዳን ስለ ትመጽእ እታ ናይ ዒድ ልፍጥር፣ ወሊቱክሚሉ ልዕደተ ወሊቱከቢሩ ላሃ ዓላ ማ ሃዳኩም ወለዓለኩም ተሽኩሩን ኢሉ ረቡና ዓዘ ወጀል። ተክቢር ዝግበረሉ ክሳብ ንመስጊድ ክትከይድ ከለኻ፣ ከምኡ እውን ክሳብ ኹጥባ ድጅመር ተክቢር እንዳገበርካ ትጽንሕ ማለት እዩ። ተክቢር ከምቲ ነቢ ዓለይሂ ሰላቱ ወሰላም፣ ሰሓበት ነቢ ዓለይሂ ሰላቱ ወሰላም ዘመሓላለፉልና ብዙሕ ስየቕ ኣለዎ። ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር ወሊላሂ ልሓምድ ዝብል፣ ከምኡ እውን ካሊእ ኣገባብ እውን ካብ ነቢ ዓለይሂ ሰላቱ ወሰላም ዝተመሓላለፈሉ ማለት እዩ። ኣብ ዒድ ክኸውን እንከሎ፣ ያዕኒ ታህኒኣ ክትገብር፣ ዝያራ ክትገብር፣ ከምኡ እውን ተቀበል ላሁ ሚና ወሚንኩም ሳሊሕ ኣልኣዕማል እንዳበልካ፣ ዝያራን ናይ ሓጎስ መዓልትን ጌርካዮ ክትውዕል፣ እዚ ካብቲ ፍቱው ዝኾነ ኣዕማል ናይ የውም ልዒድ እዩ። እምበኣር ክቡራት ኣሕዋት፣ ሰላት ኣልጀማዓ ዝስገደሉ ኣብ መዓልቲ ሓሙሽተ ግዜን፣ ከምኡ ድማ ናይ ዒድ ኣልፍጥር፣ ከምኡ እውን ናይ ሰላት ልጅምዓ ኣገባቡን ከመይ ምዃኑን፣ ኣብ ዝሓለፈን ኣብዚ ሕጂ ክንገልጾ ዝጸናሕናን በዚ ንዛዝሞ ማለት እዩ። ብድሕሪኡ ካብተን ምስ ጀማዓ ኮይንካ ዝስገዳ፣ ከምኡ ድማ ዱዓ ብብዝሒ ዝግበረላ ሰላት ልጀማዓ እውን ብጀማዓ ትስገድ ድማ ሓንቲ ኣላትና። ንሳ ድማ ሰላት ኣልእስቲስቃ ትበሃል ማለት እዩ። ሰላት ኣልእስቲስቃ እንታይ ማለት እዩ? እንተ ደኣ ኣብ ሓደ ኣብቲ ዘለኻዮ ቦታ ማይ ግዚኡ ደንጉዩ፣ ማይ ክሃርም፣ ሓረስታይ ክሓርስ፣ ከምኡ እውን ማይ ናይ ረቢ ብዙሕ ኸይርን በረካን ስለ ዘለዎ፣ ካብቲ ግዚኡ እንተ ደኣ ደንጉዩ፣ እስቲስቃ፣ ሰላት ኣልእስቲስቃ ዝበሃል ጀማዓ ኮይንካ ድስገድ ኣለና ማለት እዩ። ኣልእስቲስቃ ሁወ ጠለቡ ሱቅያ ሚን ኣላሂ ተዓላ ዕንደ ሓጀት ልዕባድ ኢለይሂ። ኣብቲ ማይ ድሰኣነሉ ግዜ እስቲስቃ ትሰግድ። እስቲስቃ ማለት ጠለብ ካብ ረቢ ስብሓን ወተዓላ፣ ያ ረብ ሃበና ዝብል እዩ። ኣልእስቲስቃ ዓላ ሲፈትን መክሱሳ፣ ፍሉይ ዝኾነ ኣገባብ ናይ ሰላት ኣለዎ። ወዛሊካ ኢዛ ኣጅደበት ልኣርድ፣ መሬት እንተ ደኣ ነቒጹ፣ ወቃሓጠ ልመጠር፣ ማይ እንተ ደኣ ተሳኢኑ፣ ሊኣነሁ ላ የስቂ ወላ የንዚል ልገይስ ኢላ ላህ ዋሕደሁ። ኩሉ ርዝቂ፣ ኩሉ ኸይር ኣብ ኢድ ረቢ እዩ ደሎ። ካብቲ ዝዓበየ ርዝቂ ድማ ማይ እዩ። ማይ ኣብ ዝሰኣነሉ ግዜ ድማ ኩላ ግዜ ዱዓ ክትገብርን ንረቢ ክንልምንን ኣለና ማለት እዩ። ሰላት ልጀማዓ፣ ሰላት ልእስቲስቃ፣ ሕክሙ ሰላት ልእስቲስቃ ኣነሃ ሱነቱን ሙኣከዳ። እዛ እስቲስቃ ወፂኻ፣ ረክዓተይን ሰጊድካ ንረቢ ትልምነሉ፣ ዱዓ ትገብረሉ፣ እዚኣ ሱና ሙኣከዳ እያ። ረሱል ዓለይሂ ሰላቱ ወሰላም፣ ከምኡ እውን ብድሕሪኦም፣ ብድሕሪ ነቢ ዓለይሂ ሰላቱ ወሰላም፣ ማይ ኣብ ዝድንጉየሉ ግዜ ድሰግድዎ ዝነበሩ ሰላት ልእስቲስቃ ይበሃል ማለት እዩ። ወሊዛሊክ ዓብዱላህ ብኒ ዘይድ እንታይ ይብል? ኸረጀ ረሱሉላሂ ሰለላሁ ዓለይሂ ወሰለም የስተስቂ ፈተወጀሀ ኢለ ልቅብላ። ነቢ ዓለይሂ ሰላቱ ወሰላም ማይ ምስ ደንጉዮም ወፂኦም፣ ነቢ ዓለይሂ ሰላቱ ወሰላም ፈተወጀሀ ኢለ ልቅብላ፣ ናብ ቅብላ ገጾም ገይሮም የድዑ፣ ዱዓ ገይሮም ማለት እዮም። ወሓወላ ሪዳኣሁ፣ እቲ ክዳኖም ድማኒ ወይ እቲ ሪዳእ እቲ ነጸልኦም ድማኒ ገልቢጦም ተኸዲኖሞ። ወሰላ ረክዓተይን፣ ክልተ ረክዓ እውን ሰጊዶም። ጀሀረ ፊሂማ ቢልቂራኣ፣ ቂራኣ ጃህርያ እዮም ድማ ቀሪኦም። ከምቲ ናይ ፈጅሪ፣ ናይ መቕሪብ፣ ናይ ኣልዕሻ ኢማም ክቐርእ ከሎ ንሰምዖ፣ ከምኡ ድማ ዓው ኢሎም ነቢ ዓለይሂ ሰላቱ ወሰላም እዛ ሰላት ልእስቲስቃ ሰጊዶማ ማለት እዮም። ጠብዓን ምኽንያቱ ከምቲ ዝበልናዮ፣ ኣልቃሕጥ ማለት እዩ፣ ማይ ኣብ ድሰኣነሉ ግዜ፣ انحباس المطر، لأن النبي صلى الله عليه وسلم كان يفعلها، ነቢ ዓለይሂ ሰላቱ ወሰላም እዚ ጉዳይ እዚ ይፍጽምዎ ነይሮም። ሰላት ልእስቲስቃ እውን፣ ማይ እውን እንተ ደኣ ተሳኢኑ እውን፣ ጥራሕ ብሰላት ልእስቲስቃ እውን ደይኮነ፣ ኣብቲ ጅምዓት ክኸውን እንከሎ እውን ኢማም እውን ዱዓ ይገብር ማለት እዩ። ወሊዛሊክ ኣብ ግዜ ረሱል ሰለላሁ ዐለይሂ ወሰለም ሓደ እዋን ኹጥባ እንዳገበሩ ከለዉ፣ ሓደ ካብ ሃገረሰብ ድመጸ እዩ፣ ያ ረሱለላህ ኢልዎም፣ ማይ ተሳኢኑ፣ ጥሪትና ጽምኣት ጥራሕ ኮይነን፣ ከምኡ እውን ንዘርኦ ድማ ስኢና፣ ማይ ረቢ ክበና ዱዓ ግበሩልና ምስ በሎም፣ ኣነቢ ዓለይሂ ሰላቱ ወሰላም ኢዶም ሓፍ ኣቢሎም፣ ኣላሁመ ኣቂትና፣ ኣላሁመ ኣቂትና ምስ በሉ፣ ሓንሳብ ኣይጸንሐን፣ መሬት ኩላ ማለት ነቒጹ ዝነበረ፣ ደበና ተሳኢኑ ዝነበረ፣ ረሱል ዱዓ እንዳገበሩ ከለዉ፣ እዚ ኩሉ ደበና ተኣኪቡ መጺኡ፣ ማይ፣ ብርቱዕ ማይ ሃሪሙ፣ እቲ መስጊድ ናይ ረሱል ዓለይሂ ሰላቱ ወሰላም ብገረብን ባዕጻውን ድተሰርሐ ስለ ዝነበረ፣ ገና ኹጥባ ነቢ ዓለይሂ ሰላቱ ወሰላም ዱዓ እንዳገበሩ ከለዉ ማይ ሃሪሙ፣ ካብ ጭሕሚ ናይ ረሱል እውን ማይ ክነጥብ ርኢናዮ ይብሉ። እኳ ደኣ ሰላት ምስ ሰገድና፣ ሰላት ልጁምዓ፣ እቲ ንሰግደሉ ዝነበርና ኩሉ ጭቃ ኮይኑ ይብሉ ማለት እዮም። ኣብኡ ከሎ ማይ ሃሪሙ። ብድሕሪኡ ማይ ብርቱዕ ሃሪሙ፣ ኣብ ድመጽእ ዘሎ ሰሙን ድማ እቲ ሰብኣይ ድዩ ወይ ካሊእ መጺኡ፣ ያ ረሱለላህ ይብሎም፣ ማይ በርቲዑና፣ ምእታውን ምውጻእን ስኢንና ኢሉ ንረሱል ዓለይሂ ሰላቱ ወሰላም ኹጥባ እናገበሩ ከሎ ምስ ተዛረቦም፣ ኣነቢ ዓለይሂ ሰላቱ ወሰላም፣ ኣላሁመ ሓዋለይና ላ ዓለይና ፊል ኣካሚ ወልጅባል ኢሎም። ያ ረብ፣ ኣባና ዘይኮነ ኣብቲ ከባቢና፣ ኣብቲ ዘራእቲ ዘለዎን ኣብቲ ጎቦታትን ናብኡ ገጹ ግበረልና ምስ በሉ ድማ፣ እናረኣናዮ ከለና ድማ ፍንትት ኢሉ ድማ ሰሙን ሙሉእ ማይ ምእታውን ምውጻእን ከሊኡና ዝነበረ ድማ ህድእ ዝበለ ማይ ረኺብና ይብሉ ማለት እዮም። እዘን ሰላት ልእስቲስቃ ጀማዓ ኮይንካ ወጺኻ ክልተ ረክዓ ሰጊድካ ዱዓ ዝግበረሉ ኣሎ፣ ወይ እውን ኣብ ጅምዓት ድማ ኢማም ድማ ኢዱ እውን ሓፍ ኣቢሉ፣ ከምቲ ረሱል ዓለይሂ ሰላቱ ወሰላም ኢዶም ሓፍ ኣቢሎም እስቲስቃ ዝገበርዎ እውን፣ ዱዓ ትገብር ማለት እዩ። ሊኣኑ ኩሉ ነገራት ኣብ ኢድ ረቢ እዩ ዘሎ። ወረቡና ዓዘ ወጀል የርዝቁ ወዩነዝል ኣልመጠር፣ ንሱ እዩ ድማ ማይ ዝህብ ማለት እዩ። ጠብዓን ሰላት ኣልእስቲስቃ እንተ ደኣ ክትሰግድ እንተ ደኣ ኮንካ፣ ማይ እንተ ደኣ ተሳኢኑ፣ በቲ ሓበሬታ እቲ ኢማም ዝህበካ ማለት እዩ፣ ጽባሕ ክንሰግድ ኢና ሰላት ልእስቲስቃ እንተ ደኣ ተባሂሉ፣ ኣብታ፣ ከምቲ ዝበለጸ ይብልዎ፣ ከምቲ ናይ ሰላት ልዒድ ኣብ ጎልጎል ወጺኻ ተሰጊድካ እውን፣ ደሓሸ እዩ ማለት እዩ። ወይ እውን ኣብ መስጊድ ተኮይንካ እውን ረክዓተይኒ ነቢ ዓለይሂ ሰላቱ ወሰላም ይሰግዱ ነይሮም፣ ሰላት ልጀማዓ ኮይኖም። ብድሕሪኡ ድማኒ ልክዕ ከም ናይ ዒድ እያ፣ ቅድም ረክዓተይኒ ይሰግዱ፣ ብድሕሪኡ ድማኒ ኹጥባ ይገብሩ። ከም ጅምዓት ደይኮነት፣ ከም ናይ ሰላት ልዒድ እያ። ቅድም ይስገድ ረክዓተይን፣ ብድሕሪኡ ድማ ኹጥባ ገብሩ፣ ብድሕሪኡ ድማ ዱዓ ይገብሩ ነይሮም። وتصلى ركعتين ويجهر بالقراءة فيهما كصلاة العيد። ከምዚ ናይ ሰላት ልዒድ ከምኡ ዓው ኢልካ ጃህርየን እዩ ዝቕረኣ ማለት እዩ። وتكون قبل الخطبة፣ ከምቲ ዝበልናዮ ቅድሚ ኹጥባ ድማ እታ ረክዓተይን ትስገድ ማለት እዩ። وكذلك ይብሉ في عدد التكبيرات وما يقرأ فيها፣ ልክዕ ከም ናይ ዒድ እውን እቲ ተክቢራት እውን ከምኡ ኢኻ ኢድካ ሓፍ ተብል፣ ሸውዓተ ግዜ ተክቢራት ኣለዋ እውን ይብሉ ማለት እዮም። ولذلك ከምቲ ነቢ ዓለይሂ ሰላቱ ወሰላም፣ ረክዓተይን ሰጊዶም፣ ብድሕሪኡ እውን እቲ ነጸልኦም ወይ እውን ጃኬት እንተ ደኣ ተኸዲንካ ኔርካ እውን ገልቢጥካ ትኽደኖ፣ هذا تفاؤل ይብሉ። ረበል ዓለሚን ሲ እቲ ዘለናዮ ኩነታት ክቕይረልና ኢልካ ከምኡ ትቕይር ማለት እዩ። ዱዓ ተብዝሓሉ ማለት እዩ። إذا أراد الإمام الخروج لها وعظ الناس። ኢማም እውን ኣብቲ ግዜ እቲ ኹጥባ ዝገብሮ ድማ ዋዕዚ ድህቦ ቶባ ንኽብሉ ደቂ ሰባትን ካብቲ መዛልም እንተ ደኣ ኣሎ ኮይኑ፣ ደዓመጸ ሰብ እንተ ደኣ ኣሎ ኮይኑ፣ ዘይግብኦ ድወሰደ እውን እንተ ደኣ ኣሎ ኮይኑ ክትመልስ ኣለካ። ኩላ ግዜ ብሰበብ الذنوب والمعاصي ዘንብን ከምኡ ድማ ወንጀላትን እንተ ደኣ በዚሑ ድማ ረበል ዓለሚን እቲ በረካ የጉድሎ ማለት እዩ። እንተ ደኣ ዓድል ኣሎ ኮይኑ፣ ዓመፅ እንተ ደኣ ገዲፉ ሰብ፣ ነንሕድሕዱ እንተ ደኣ ክረሓም ድማ ጀሚሩ ድማ ረበል ዓለሚን ይረሕመካ። ከምቲ ዝበልዎ፣ "ارحموا من في الأرض يرحمكم من في السماء።" ኣብ መሬት ዘሎ ኩሉ እንተ ደኣ ርህራሄ እንተ ደኣ ገይሩ፣ ክደናገጽ፣ ራሕማ ክገብር እንተ ደኣ ጀሚሩ፣ ረበል ዓለሚን ድማ ይርሕመካ ማለት እዩ። "ارحموا من في الأرض يرحمكم من في السماء።" ኣብ መሬት ዘሎ ረሓሙ ኢኹም፣ እቲ ኣብ ሰማይ ዘሎ ድማ ክርሕመኩም። ኢዘን ኣብቲ ኹጥባ እውን እዚ ጉዳይ እዚ ክዘኻኸሩሉ ዘለዎም እዩ። እንታይ ይብሉ? እንተ ደኣ እቲ ኢማም ነዚ ጉዳይ እዚ ምስ ዘኻኸሮም እውን፣ ሰደቃ እውን እንተ ደኣ ጌርካ፣ ነቶም ዱዓፋ፣ ነቶም ሽጉራት ዘለዉ እውን ንዓቶም እንተ ደኣ ረዲእካ እውን፣ እዚ እውን ካብቲ ዝበለጸ ማለት እዩ። وربنا عز وجل እውን ኣብ ቁርኣን እንታይ ኢሉ? "ولو أن أهل القرى آمنوا واتقوا።" ለው እቶም ህዝብታት ኣብዚ ዘለዎ ቦታን ኣብ ዘለዎ ዓድታትን ዘለዉ፣ "ولو أن أهل القرى آمنوا፣" ብረቢ ኣሚኖም፣ ተውሒድ ሒዞም፣ ካብ ሽርክ ሪሒቖም፣ "واتقوا፣" ከምኡ ድማ ተቕዋ ናይ ረቢ እንተ ደኣ ገይሮም፣ ፍርሒ ረቢ እንተ ደኣ ገይሮም፣ "لفتحنا عليهم بركات من السماء والأرض።" ብሰማይ በረካ ንኸፍተሎም፣ ማይ ይመጽእ፣ ብመሬት ዝበቆለ ድማ ረብል ዓለሚን ይሕልወልካ። "ولكن كذبوا فأخذناهم بما كانوا يكسبون።" ላኪን ዘንብታት ምስ ኣብዝሑ፣ ዙሉም ምስ ገበሩ፣ ኣብ ሽርክ ምስ ወደቑ ግን ረብል ዓለሚን ድማ "فأخذناهم" ኢሉ፣ እቲ በረካ ናቱ ድማ ረቢ ይሕዞ ማለት እዩ። ኢዘን ኩላ ግዜ እቲ ራሕማ ናይ ረቢ ንኽወርድ፣ ማይ ክትረክብ፣ ራህዋ ክትረክብ፣ ሰላም ክትረክብ፣ ነንሕድሕድካ ራሕማ የድሊ ማለት እዩ። ولذلك ኣብዚ ግዜ እዚ ሰላት ልእስቲስቃ እውን ክትሰግድ እንከለኻ፣ ናብኡ ክትወፅእ እንከለኻ እውን፣ ያዕኒ ትሕትና ክትገብር፣ ያ ረቢ ኢልካ ደላይ ምዃንካ፣ ጽጉም ምዃንካ እውን ንረቢ ስብሓን ወተዓላ ትገልጸሉ እዩ። ولذلك እንታይ ይብሉ ኢብን ዓባስ? "خرج النبي صلى الله عليه وسلم للاستسقاء متذللا متواضعا متخشعا متضرعا።" ኣነቢ ዓለይሂ ሰላቱ ወሰላም ናብ ሰላት ልእስቲስቃ ክኸዱ እንከለዉ፣ ያዕኒ ትሕትና ገይሮም፣ ተዋዱዕ ገይሮም፣ ከምኡ ድማ ተደሩዕ፣ ያ ረብ እንዳበሉ ናብ ረቢ ብጣዕሚ ህርፋን ዘለዎ ዱዓ እንዳገበሩ እዮም ሰላት ልእስቲስቃ ፈጺሞሞ ይብል ማለት እዮም። ኢዘን ሰላት ልእስቲስቃ እዚ ትሕትና ዘድልዮ፣ ያ ረብ ኢልካ ንረቢ ትልምነሉ ማለት እዩ። ጠብዓን እንታይ ይብሉ? እዛ ሰላት ልእስቲስቃ ኹጥባ ዝገብር እውን እንተ ደኣ ኹጥባ ገይሩ፣ ክልተ ኹጥባ ዘይኮነ ሓንቲ ኹጥባ እውን ይገብር። ከም ሰላት ልጅምዓ ኹጥበቴን ኣለዋ ኢልና ኹጥባ ገይሩ ሓንሳብ ኮፍ ይብል፣ ብድሕሪኡ ድማ ይትስእ። እዚኣ ግን ኣብኡ ከለኻ ሓንቲ ኹጥባ እንተ ደኣ ገይሩላ እውን እሱ እዩ እቲ ሱና ማለት እዩ። ከምኡ እውን ዱዓ "اللهم أغثنا" ትብል ማለት እዩ። "اللهم أسقنا غيثا مغيثا مريئا مريعا عاجلا غير آجل نافعا غير ضار" ይብሉ ነይሮም። ያ ረብ፣ ዝጠቅም ዝኾነ፣ ዘይጎድእ ዝኾነ፣ ኣሕያነን እውን ብርቱዕ ማይ መጺኡ እውን ዘራእትኻ ዝበርሰሉን ዝዓንወሉን ብርቱዕ ማይ እውን ስለ ዘሎ፣ ያ ረብ፣ እቲ ማይ ክትህበና ከለኻ እውን ናፍዕ ዝኾነ፣ ጠቓሚ ዝኾነ፣ غير ضار፣ ጉድኣት ዘየስዕብ ዝኾነ ኢልካ ዱዓ ትገብር ማለት እዩ። ከምኡ እውን "اللهم أنت الله لا إله إلا أنت، أنت الغني ونحن الفقراء።" ንሕና ስኡናት፣ ንስኻ ግን ኩሉ ብኢድካ ዝኾነ፣ غني، أنت الغني ትብል፣ "أنزل علينا الغيث"፣ እቲ ማይ ሃበና ኢኻ፣ "واجعل ما أنزلت لنا قوة وبلاغا إلى حين።" እቲ ትህበና ድማ ንዓና ሓይሊ ድህበናን ከምኡ ድማ ዕድል ዝህበናን ንኸይር ንሰርሓሉ ግበረልናን ኢልካ ዱዓታት እተብዝሓሉ ማለት እዩ። ጠብዓን ኢማም ኹጥባ ምስ ገበረ፣ ምስ ወደአ እውን ናብ ቅብላ ገጹ ኮይኑ እውን ደው ኢሉ እውን ዱዓ እንተ ደኣ ገይሩ፣ እቶም ሰገድቲ እውን ኩላቶም ኢዶም ኣልዒሎም እውን ያ ረቢ ኢሎም እውን ዱዓ ክገብሩ እውን እዚ ካብቲ ፍቱው ዝኾነ ማለት እዩ። ገለ ገለ ዑለማ እውን እንታይ ይብሉ? ናብዛ ሰላት ልእስቲስቃ እውን ክትከይድ ከለኻ ቆልዑትን ኣንስትን ኩሉ ከይዱ ያ ረብ ክብል ሰላት ልዒድ፣ ሰላት ልእስቲስቃ ክሰግድ፣ እዚ እውን ካብቲ ፍቱው ዝኾነ ይብሉ ማለት እዮም። ከምኡ እውን እንተ ደኣ ስብሓንላህ ረበል ዓለሚን እድዑኒ ኣስተጅብ ለኩም ኢሉ ዱዓ ዝገበርካዮ ረቢ ይቕበለልካ፣ ረቢ ይሰምዓልካ እዩ። ዱዓ ክገብሩ ከለዉ እቶም ቀዳሞት እውን ዘርከብናሎም፣ ገና ሰላት ልእስቲስቃ ክብገሱ ከለዉ እውን ረብል ዓለሚን ማይ ይህቦም ነይሩ ማለት እዮም። እዘን ሰላት ልእስቲስቃ ክትሰግድ እንከለኻ፣ ክትወፅእ እንከለኻ ንረቢ እትልምነሉን ተዋዱዕ እንተ ደኣ ጌርካ ረቢ ኩሉ ኣይሰኣኖን ኣብ ኢዱ ዘሎ እዩ። እዚ ኣጋጣሚታት ክርከብ እንከሎ እቲ ሱና ፈሊጥና ጸኒሕና ብኡ ጌርና ንረቢ ክንልምኖ ረቢ ይወፍቐና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وصلى الله وسلم على نبينا محمد.